ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት ኩነታት ኢትዮጵያ፣ ምምዕባል ሓድሽ ክታበት ኮሮና፣ ኣብ ሞዛምቢክ ዘጋጠመ ምስያፍ ንጹሃት፣ ስምምዕ ሰላም ኣርሜንያን ኣዘርባይጃንን ካልእን ዝድህስስ ትሕዝቶ ሒዘልኩም መጺአ ኣለኹ። ኣብዛ ቻነል ናይ ወትሪ ተኸታተልቲ ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ኢትዮጵያ ኣብ መንጎ ሓይልታት ክልል ትግራይን መንግስቲ ፈደራልን ይካየድ ዘሎ ውግእ ብሓያል መልክዑ ይቕጽል ኣሎ ኣብ ዘሎ ግዜ፣ ድሮ ብኣማኢት ዝቑጸሩ ክሞቱ፣ ከምኡ ድማ ካብቲ ናይ ውግእ ከባቢታት ተመዛቢሎም ናብ ሱዳን ዝኣተዉ ወገናት ከም ዘለዉ ተሓቢሩ። ነዚ ሕጂ ኣብቲ ከባቢ ዘሎ ኩነታት ብዝምልከት ድማ ማዕከን ዜና ሱና ናይ ሱዳን ዘርጊሕዎ ኣብ ዘሎ ሓበሬታ፣ ኣብቲ ንሱዳንን ኢትዮጵያን ዘራኽብ ከባቢታት ክልል ትግራይ ከቢድ ዝኾነ ውግኣት ይካየድ ከም ዘሎን ትማሊ ሶኒ ከኣ ወተሃደራት ፈደራል መንግስቲ ኢትዮጵያ ዝርከብዎም ናብ ሱዳን ኣትዮም ተዓቒቦም ከም ዘለዉ ገሊጻ። ከም መግለጺ እታ ማዕከን ከኣ ትማሊ ሶኒ ብወገን ኣለቑዲ ዝበሃል ናይ ዞባ ኣልገዳርፍ ከባቢ በቲ ምብራቓዊ ወገን ኣርባዕተ ኢትዮጵያውያን ስድራ ቤታት ከምኡ ድማ 30 ምስ ዕጥቆም ዝነበሩ ተወለድቲ ብሄረ ኣምሓራ ዝኾኑ ወተሃደራት ፈደራል ዶብ ሰጊሮም ኣብቲ ናይ ሱዳን ዓዲ ተዓቒቦም ከም ዘለዉ እያ እዛ ሱና እትበሃል ማዕከን ዜና ገሊጻ ዘላ። ብጀካ እዚ ከኣ ብወገን ሓደ ኣልፍሽቃ ዝበሃል ከባቢ ናይ ዞባ ገዳርፍ ብዙሓት ካብቲ ውግእ ዝሃደሙ ኢትዮጵያውያን ናብቲ ናይ ሱዳን ዓድታት ይኣትዉ ከም ዘለዉ እዩ ተገሊጹ። ነዚ ሕጂ ኣጋጢሙ ዘሎ ዋሕዚ ናይ ተመዛበልቲ ንምክንኻን ድማ ሓለፍቲ ናይቲ ከባቢ ምስ ኮሚሽን ስደተኛታት ሱዳን ብቐረባ ይሰርሑ ከም ዘለዉን ካብቲ ናይ ኢትዮጵያ ናይ ኲናት ከባቢ ዝሃደሙ ወገናት መዕቆቢ ዝኸውን ካምፕታት ከዳልዉ ከኣ ኣብ ምቅርራብ ከም ዘለዉ ተገሊጹ። ከም ዝፍለጥ ዞባ ኣልገዳርፍ ናይ ሱዳን እዚ ሕጂ ኣብ መንጎ ፈደራል መንግስትን ክልል ትግራይን ተኸሲቱ ዘሎ ጎንጺ ምስ ጀመረ ተቐላጢፉ ነቲ ምስ ኢትዮጵያ ዘለዎ ዶባት ዝዓጸወ ኮይኑ፣ ካብቲ ጎንጺ ዝሃደሙ ከኣ ክዕቆብ ከም ዝኾነ እዩ ሽዑ ሓቢሩ ዝነበረ። እዚ ከምዚ ኢሉ እንከሎ ከኣ ግዝያዊ መንግስቲ ሱዳን ሓለፍቱ ገይሮም ኣብ ዘለዎ ኣኼባ ኣብ ርእሲ እቲ ካልእ ዛዕባታት ነቲ ኣብ ኢትዮጵያ ዘሎ ኩነታት ኣልዒሎም ተዛትዮም ከም ዘለዉን እቲ መንግስቲ ከኣ እቲ ኩነታት ብዘተ ክፍታሕ ክልቲኦም ወገናት ነቲ ዘካይድዎ ዘለዉ ጎንጺ ገዲፎም ተዘራሪቦም ሽግሮም ክፈትሑ ድልየቱ ከም ዝኾነ እዩ ገሊጹ። ነዚ ኣመልኪቱ ከኣ ሚኒስተር ምክልኻል ሱዳን ዝኾነ ሜጀር ጀነራል ያሲን ኢብራሂም ሃገሩ ሱዳን እቲ ኣብ መንጎ ፈደራል መንግስትን ክልል ትግራይን ዘሎ ኩነታት ብልዝብ ፍረ ዘለዎ ስምምዕ ክርከበሉ ዝከኣላ ክትጽዕር ከም ዝኾነት እዩ ገሊጹ ዝርከብ። ካብዚ ናይ መንግስቲ ሱዳን ናይ ዘተ ጻውዒት ወጻኢ ከኣ እቲ ኣባል ሰልፊ ዴሞክራት ከምኡ ድማ ኣብ ናይ ኣሜሪካ ሴኔት ሴኔተር ዝኾነት ኤልሳቤት ዋረን እትበሃል በዓልቲ መዚ በቲ ኣብ ኢትዮጵያ ኣጋጢሙ ዘሎ ኩነታት ሕማቕ ተሰሚዕዋ ከም ዘሎን መራሕቲ ከኣ ነቲ ኣጋጢሙ ዘሎ ኩነታት ክህድኡ ከምኡ ከኣ ኣብ ትግራይ ዝርከብ ሲቪል ህዝቢ ማሕበራዊ ቀረባት ዝረኽበሉ መንገዲ ከረጋግጹን ኩሎም ዜጋታት ከኣ ኣብ ናጻን ርትዓውን ምርጫ ክሳተፉ ዘረጋግጽ ዘተ ክገብሩ እያ ጸዊዓ ዘላ። ከም ዝፍለጥ ሴኔተር ኤልሳቤት ዋረን ከም ግምታት ዝተፈላለየ ማዕከናት ዜና እንድሕር ኮይኑ ኣብ ምምሕዳር ሓድሽ ፕሬዚደንት ኣሜሪካ ዝኾነ ጆ ባይደን ኣባል ካቢነ ሚኒስተራት ኮይና ክትምረጽ ዝለዓለ ተኽእሎ ኣለዋ እዩ ዝበሃል። እዚ ከምዚ ኢሉ እንከሎ ከኣ ሕጂ ይዝርጋሕ ዘሎ ጸብጻባት ከም ዝሕብሮ ኣብ ከተማ መቐለ እቲ ኣብ ቀዳማይ መዓልቲ ናይቲ ውግእ ጠፊኡ ዝነበረ ኣገልግሎት ኤሌክትሪክ ዳግማይ ተመሊሱ እኳ እንተሎ ኣብ መንጎ እንዳተቆራረጸ ይቕጽል ከም ዘሎ እዩ ተገሊጹ። ዋጋ ሃለኽቲ ነገራት ከኣ ከም ቀደሙ ከም ዘሎን እታ ክልል ዶባታ ተዓጽዩ ዘሎ ብምዃኑ ግና ሕጽረት ከም ዘሎ ከምኡ ከኣ ባንክታት ተዓጽዮም ዘለዉ ብምዃኖም ሰብ ገንዘብ ከውጽእ ስለ ዘይከኣለ ሕጽረት ከም ዘሎ እዩ ዝግለጽ። ኣብ ዋጋታት ክሳብ ሕጂ ዝኾነ ናህሪ ከም ዘየለ እዩ ተገሊጹ ዘሎ። ብጀካ እዚ እውን ምስ ምኻድን ምምጻእን ኣገልግሎት ኤሌክትሪክ ናይ ማይ መስመር እውን ትመጽእን ትኸይድን ከም ዘላ፣ ዶባት ተዓጽዩ ብምህላዉ ከኣ ሕጽረት ናይ ቤንዚን ከም ዘሎ እውን ተገሊጹ። ነዚ ድሕሪ እቲ ኲናት ምጅማሩ ኣብ ህዝቢ ወሪዱ ዘሎ ናይ ማሕበራውን ቁጠባውን ጸገማት ኣመልኪቱ ከኣ መንግስቲ ፈደራል ዝኾነ ዝሃቦ መብርሂ እኳ እንተዘየለ፣ ከምቲ ኣቐዲሙ ዝተገልጸ ግና ኣብ ውሽጥን ወጻኢን ዝርከቡ ተሓለቕቲ ሰብኣዊ መሰላት ዝኾኑ ትካላት ህዝቢ ማሕበራዊ ቀረባት ዝረኽበሉ መንገዲ ክናደ፣ እቶም ኣብ ውግእ ዘለዉ ወገናት ከኣ ጸገሞም ብዘተ ክፈትሕዎ እዮም ጻውዒታት ዝቐርብ ዘሎ። እዛ ሒዝናዮ ዘለና ዓመት ካብ እትጅምር ንዓለምና ኣብ ከቢድ ዝኾነ ቅልውላው ዘእተዋ ሕማም ኮሮና ኣብዚ እዋን ንዕኡ ንምክልኻል ዝጠቅም ክታበት ንምድላው ክግበር ዝጸንሐ ፈተነታት ብጣዕሚ ዘሐጉስ ውጽኢት ተረኺብዎ ከም ዘሎ ተገሊጹ። እዚ ብሓንቲ ፋይዘር እትበሃል ኣሜሪካዊት ትካልን ባዮንቴክ እትበሃል ጀርመናዊት ትካልን ብሓበራዊ ስራሕ ተረኺቡ ዘሎ ክታበት ድሮ ኣብ 43,500 ሰባት ተፈቲኑ፣ ካብኦም ከኣ እቶም 90 ሚእታዊት ሕማም ኮሮና ካብ ምሓዝ እቲ ክታበት ተኸላኺሉሎም ዘሎ ኮይኑ፣ ብደረጃ ዓለም ከኣ ነቲ በቲ ሕማም ተፈጢሩ ዘሎ ጸገማት ክኣሊ ተስፋ ተገይሩሉ እዩ ዘሎ። እዚ ቅድሚ ሕጂ ኣብ ጥቕሚ ሰብ ውዒሉ ብዘይፈልጥ ሓድሽ RNA ዝበሃል ኣገባብ ተሰሪሑ ዘሎ ክታበት፣ ኣብ ውሽጡ ካብቲ ሓቀኛ ቫይረስ ናይ ኮሮና ጀነቲካዊ ኮድ ዘለዎ ኮይኑ፣ እቲ ሰብ ነቲ ክታበት ምስ ተወግአ፣ ስርዓት ምክልኻሉ ሓይሉ ነቲ ቀንዲ ኮሮና ዘምጽእ ቫይረስ ድሉው ኮይኑ እዩ ዝጸንሕ። እዚ 90 ሚእታዊት ውሕስነቱ ተረጋጊጹ ዘሎ ዕዉት ተባሂሉ ዘሎ ክታበት ከኣ ብልክዕ ዕለት ክንደይ ጀሚሩ ናብ ዝተፈላለያ ሃገራት ክውዛዕ እዩ ዘይተፈልጠ እኳ እንተሎ፣ ቅድሚ ክሪስማስ ግና ኣብ መዓላ ክውዕል ከም ዝኾነ እዩ ዝግለጽ። እዚ ማለት ከኣ እዚ ዓመት ኣብ እትዛዘመሉ እቲ ክታበት ኣብ ብዙሓት ሃገራት ተባጺሑ ኮሮናን ንሱ ዘስዓቦ ሽግራትን መዕለቢ ክግበረሉ እዩ ትጽቢት ዘሎ። ኣብ ሰሜናዊ ክፋል ሞዛምቢክ ልዕሊ 50 ሰባት ብእስላማውያን ዕጡቓት ከም ዝተቐትሉ መንግስታዊ ማዕከን ዜና እታ ሃገር ገሊጹ። እዞም ምስ ግብረ ሽበራዊ ጉጅለ ዳዕሽ ርክብ ከም ዘለዎም ዝፍለጡ ኣሸበርቲ ጉጅለ ነቶም ካብ ዝተፈላለየ ቦታታት ጨውይዎም ግዳያት ኣብ ሜዳ ኩዕሶ እግሪ ብምእካብ ከም ዝሰየፍዎምን ኣካላቶም ከም ዝቆራረጽዎምን ምንጭታት ሓቢሮም። እዞም ንሕና እስላማዊ ኣመራርሓ ክነስፍን ኢና ንደሊ ዘለና ዝብሉ ምስ ዳዕሽ ርክብ ኣለዎም ዝበሃሉ ኣሸባሪ ጉጅለ ኣብቲ ብብዝሒ ተኸተልቲ እምነት ምስልምና ዝርከብዎ ከምኡ ኸኣ ብነዳዲ ኣመና ሃብታም ዝኾነ ዞባ ካብ 2017 ጀሚሮም ክንቀሳቐሱ ዝጸንሑ ኮይኖም ካብቲ ኣብኡ ዝነብር ህዝቢ ኸኣ ክሳብ ሕጂ ህይወት 2,000 ሰብ ከጥፍኡ እንከለዉ 430,000 ዝበጽሕ ህዝቢ ኸኣ ተመዛቢሉ ከም ዘሎ ተገሊጹ። እዞም ሕጂ ኣብ ሜዳ ተኣኪቦም ርእሶም ከም ዝተሰየፈ ተገሊጹ ዘሎ ግዳያት እዞም ዕጡቓት ናብተን ኣብኡ ዘለዋ ቁሸታት ድሕሪ ምእታዎም እቶም ግዳያት ነብሶም ከውጽኡ እንዳሃደሙ እንከለዉ ከም ዝተታሕዙን ህይወቶም ስኢኖም ከም ዘለውን ተገሊጹ። እቲ ንሶም ዝንቀሳቐስሉ ዞባ ብነዳዲ ሃብታም እንከሎ ህዝቡ ኣብ ድኽነት ዝነብር ብምዃኑ እዞም ዕጡቓት ነዚ መዝሚዞም መንእሰያት ኣብ ጎኖም ከም ዝቃለሱ ከም ዝገብሩ እዩ ዝሕበር። መንግስቲ ሞዛምቢክ ከኣ ነዞም ዕጡቓት ንምግጣም ሰራዊቱ ፍሉይ ስልጠና ስለ ዘድልዮም ካብ ማሕበረሰብ ዓለም ሓገዝ ሓቲቱ እዩ ነይሩ። ሽልማት ኖቤል ሰላም ድሕሪ ምውሳዳ ኣብ ሃገራ መሪሕነት ምስ ደየበት ነቶም ብወተሃደራት ሃገራ ዓመፅ ወሪድዎም ዝተባህለ ሮሂንጋ ዝበሃሉ ሕብረተሰብ ኣይሓገዘትን ተባሂላ ኣብ ዓለማዊ ቤት ፍርዲ ገበነኛታት ቀሪባ ክስታት ሰሚዓ እትፈልጥ ከምኡ ድማ ብብዙሓት ናይ ዓለምና ወገናት ክትንቀፍ እትረአ መራሒት ሃገረ ሚያንማር ዝኾነት ኣንግ ሳን ሱ ቺ ኣብቲ ኣብ ሃገራ ዝካየድ ዘሎ ምርጫ ሰልፋ ተዓዊቱ ንሳ መራሒት ኮይና ክትቅጽል ዝለዓለ ተኽእሎታት ከም ዘሎ ተገሊጹ። እዚ ሕጂ ኣብታ ወተሃደራውያን መራሕታ ብዙሕ ክፋላት መንግስቲ ዝቋጻጸሩላ ሚያንማር ተኻይዱ ዘሎ ምርጫ ብዝሒ ዘለዎ ኣድማጺ ይሳተፎ ከም ዘሎን እታ ጓል 75 ዓመት መራሒት እትመርሖ ሰልፊ ኸኣ ዋላ እውን ካብታ ሃገር ወጻኢ ነቐፌታ ይመጾ እንተኾነ ኣብታ ሃገር ግና ልዑል ህቡብነት ዘለዎ ብምዃኑ ክዕወት ዝለዓለ ተኽእሎ ከም ዘለዎ እዩ ተገሊጹ ዝርከብ። ንኣስታት 44 መዓልታት ዝቐጸለ ኣብ መንጎ ኣዘርባይጃንን ኣርሜንያን ዝጸንሐ ውግእ ብመንጎኝነት ሩስያ ብስምምዕ ተዛዚሙ ከም ዘሎ ተገሊጹ። ነዚ ስምምዕ ኣመልኪቱ ኸኣ ቀዳማይ ሚኒስተር ኣርሜንያ ኒኮላ ፓሺንያን ሂብዎ ኣብ ዘሎ መግለጺ እቲ ስምምዕ ብዙሕ መጽናዕቲ ዝተገብረሉ ምዃኑ ብምግላጽ እዚ ዓወት ኣይኮነን፣ እንተኾነ ነብስኻ ተሳዒራ ክሳብ ዘይበልካያ ስዕረት ኣይኮነን ክብል እንከሎ ፕሬዚደንት ኣዘርባይጃን ኣሊየቭ ከኣ እቲ ስምምዕ ታሪኻዊ ኣገዳስነት ከም ዘለዎ ብምግላጽ ኣርሜንያ ኣላሽ ዝበለትሉ ስምምዕ ክብል እዩ ገሊጽዎ። ብመሰረት እዚ ሓድሽ ስምምዕ ኣዘርባይጃን ካብቲ ድሕሪ ኲናት ዝሓዘቶ ክፋል ናጎርኖ ካራባክ ከተንሳሕብ እያ። ኣርሜንያ ብወገና ኸኣ ኣብ ዝመጽእ ሳምንታት ካብ ዝተፈላለየ ቦታታት እቲ ዞባ ከተንሳሕብን ንኣዘርባይጃን ከተረክባ ክሰማምዓ እንከለዋ ኣብ መንጎአን ከኣ ኣስታት 1,960 ሰራዊት ሩስያ ከም ዓቃቢ ሰላም ክኣቱ ምዃኑ ኣብቲ ውዕል መንጎኛ ዝነበረ ፕሬዚደንት ሩስያ ቭላድሚር ፑቲን ሓቢሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።